መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እተቕርበልኩም መደብ ደቂ ኣንስትዮ መደብ ሳይዳ እያ። ናይ ሎሚ ጋሻና ሓንቲ ካብተን ዓበይቲ ኣርቲስት ማርታ ወልዱ ትበሃል። ማርታ ኣብ ሃገረ ቻይና ነዊሕ ዓመታት ተቐሚጣ ኣላ። ሕጂ እውን ካብኡ እያ መፅያ። ማርታ ኣብ ሳሕል ሃወላዕ ኣብ ዝተባህለ ቦታ እያ ተወሊዳ። ካብ ክልተ ዓበይቲ ኣርቲስት እያ ትውለድ። ኣቦኣ ኣርቲስት ወልዱ ኣፈወርቂ ብወልቄሳ እዩ ዝቕመጥ። እታ ወልቄሳ ገዲፉ ብወልዱ ክፅዋዕ እዩ ዝመርፅ። ካብ ወልዱ ዝጥዕም ከዓ ስለ ዘየለ። ኣዲኣ ኣርቲስት ትርሓስ እያሱ ስውእቲ፣ ካብዞም ክልተ ስለ ትውለድ እያ መስለኒ፣ ዝዓበየትሉ ከባቢ ባዕላ ክተዕልለና ጽልዋ ዘሕደረላ። ክሳዕ ፍጻሜ መደብና ምሳና ክትኮኑ ተስፋ ንገብር። ማርታ፣ መጀመርያ እንቋዕ ደሓን መጻኺ። ስለቲ ዝሃብክኒ ከዓ የቐንየለይ። እስከ ከመይ ኢልኪ ኢኺ ቻይና ኬድኪ? ከመይ ኢልኪ ኢኺ ኣብዚ ደረጃ እዚ በጺሕኪ ዘለኺ? ኣዕልልና። እታ መጀመርያ ዘቕርበልኪ ሕቶ፣ መዓስ ኢኺ ስእሊ ጀሚርኪ? ከም ቀባኢት ነብስኺ ዝፈለጥክሉ ኸ መዓስ እዩ? ብመጀመርያ የቐንየለይ ማና ስለ ዝዕድም። ደሓር፣ ኣብ ሓወልዕ ተወሊደ ብንእሽተይ ከለኹ ንዓራግ መጸ። ኣቦይን ኣደይን ኣባላት ስነ ጥበብ ስለ ዝነበሩ፣ ኣብ ዓራግ ምስቶም ካልኦት ስነ ጥበባውያን፣ ኣብቲ ስቱድዮ ናይ ዳ ምንቕቓሕ ክስእሉ ከለዉ ንዕኦም እንዳረኣኽዎም ዓብየ። ሕጂ ካብ ሽዑ ኣትሒዙ ፍቕሪ ናይ ስነ ጥበብ ሓዲሩኒ ይብል ኣነ። ወላ ንሶም ክነግሩኒ ከለዉ፣ ክትርእይና ኢኺ ትውዕሊ እዮም ዝብሉኒ ነይሮም። ክስእሉ ከለዉ፣ ካብ ሓደ ኣርቲስት ናብቲ ሓደ ኣርቲስት እንዳኸድኩ እንታይ ይስእሉ ኣለዉ ክዕዘብ እውዕል ነይረ ይብሉኒ። ብድሕሪኡ ግን ድሕሪ ናጽነት ኣብ ኣስመራ ዝተፈላለየ ኮርሳት እወሃብ ነይሩ። ኣብ ገለገለ ይሳተፍ ስለ ዝነበርኩ ሽዑ እየ ቅብኣ ጀሚረ። ኣብ ኣብያተ ትምህርቲ ናይ ስእሊ ውድድር ክግበር ከሎ ከዓ ትሳተፊ ነይርኪ። እንታይ ፍሉይ ትዝክርዮ ኣለኪ እስከ? ኦኬ፣ እወ፣ ኣብ ኤለመንታሪ ከለኹ ንኣብነት፣ ካብ ሽዑ ኣትሒዘ ይሳተፍ ነይረ። ሕጂ ሓደ ግዜ ኣብ ቀዳማይ ደረጃ ኣብ ቤት ትምህርቲ ዳህላክ እየ ተማሂረ። ሕጂ ሽዑ ናይ ስእሊ ውድድር ነይሩ፣ ኣብኡ ተወዳዲረ ስእሊ ኣቕሪበ። ደሓር ነታ ናተይ ስእሊ ኣውፂኦማ ካብቲ ውድድር። ባዕልኺ ሰኣልክያ ንስኺ፣ ስድራኺ እዮም ስኢሎምልኪ ኢሎምኒ። ወይ ኣዴኺ እያ ስኢላህልኪ እዚ ወይ ኣቦኺ ወይ ኣዴኺ ስኢሎምልኪ ክኾኑ እምበር፣ ይኽእሉ እምበር፣ ኣብዚ እዋን እዚ ንስኺ ከምዚ ክትስእሊ ትኽእልን ኢኺ ኢሎም ካብቲ ውድድር ኣውፂኦምኒ ማለት እዩ። እንታይ እያ ነይራ እታ ስእሊ? ሕጂ እኮ ብዙሕ ክገልጻ ኣይክእልን እየ፣ ግን፣ ብዛዕባ ናይ ኲናት፣ ተጋዳላይ ከምኡታት እያ ነይራ እታ ስእሊ። ኣብ ኲናት ስለ ዝዓበኺ እሞ እንታይ ኢልኪ? እዚስ ናትኪ ስእሊ ኣይኮነን ምስ በሉኺ? ኣነ ወላ ሓንቲ ኣይበልኩን፣ በኽየ ጥራሕ። ደሓር፣ ኣቦይ እንታይ ኢሉኒ፣ እዚ ደኣ ጽቡቕ እኳ እዩ ንዓኺ። እሱ ካብ ብሓጺሩ ክገልጻ ክእል ባዕሉ። እዚ ጽቡቕ እዩ ንዓኺ። ከምኡ ክብሉኺ ከለዉስ፣ በቃ፣ ጽቡቕ ኣለኺ ማለት እዩ። ጽቡቕ ስኢልኪ ኣለኺ ማለት እዩ። ከም ሓቅኺ ኣቦኺ ወይ ኣዴኺ ይሰኣሉልክን? ኖ። እስኪ ደሓን መጺኡ ስለ ዘሎ፣ እስኪ ማይክሮፎን ሃቡለይ እሞ እንታይ ይብል ብዛዕባ እታ ፍጻሜ? ሕራይ ወልዱ የቐንየልና። ንርእስኻ ሓደ ካብቶም ዓበይቲ ኣርቲስት ስለ ዝኾንካ፣ ናትካ ታሪኽ ወይ ቀሪቡ ይኸውን ወይ ብፍሉይ ይቐርብ። ሕጂ ብዛ ሕቶ እዚኣ፣ እንታይ ኢልካያ ሽዕኡ? ጓል ክንደይ ነይራ? ሕራይ፣ ኣነ እውን ኣብዚ ከምዚ ምቕራበይ፣ ብጣዕሚ የመስግነኩም። ኣብቲ እዋን እቲ፣ እታ ስእሊ ኣነ እውን ኣይረኣኹዋን ነይረ። ኣነ እውን ኣይረኣኽዋን። ኣብቲ እዋን እቲ እንዳበኸየት መፅያ ስለይሲ ካብ ውድድር ኣልዮማ ትብለኒ። ይህ እንታይ ኮይና? ንስኻ ኢኻ ሰሪሕካዮ ኢሎምኻ ትብለኒ። ኣነ ኣይፈልጣን እየ። ኣብቲ እዋን እቲ ከምኡ ምስ ረኣኽዋ፣ ማርታ፣ ልዕሊ ቀዳማይ ማለት እኮ እያ እዚኣ ኢለ። ድሕሪ ከምኡ ኢሎምኺ፣ እዚ ደኣ እንታይ ዘሐጉስ እምበር መዓስ ዘሕዝን ኮይኑ ኢለ። ዘብኪ እውን ኣይኮነን። ክትሕጎሲ ኣለኪ ኢለ በዚኣ ኣደዓዒሰያ። ስለዚ እወ፣ እንተ ደኣ ኣብ ምጥርጣር ኣብጺሕክዮም፣ ካብ ሽዕኡስ ጽቡቕ ኣንፈት ሒዝኪ ኣለኺ ማለት እዩ። ሕራይ፣ ድሕሪኡ እንታይ እንታይ ኣፍሪኺ? ዝወሰድክዮ ኮርስ ከ ኣሎ ዶ? ንቻይና ንኽትከዲ ዘገደደኪ ምኽንያት ወይ እቲ ዕላማ እንታይ እዩ ክንበጽሕ? ብድሕሪኡ፣ እወ፣ ኣብ ኣርት ስኩል ተማሂረ፣ ኣስመራ ስኩል ኦፍ ፋይን ኣርትስ። ከምኡ እውን፣ 97 ቻይናውያን ናይ ኣርት ክኢላታት መጺኦም ነይሮም። ኣብዚ ናይ ሓጺር እዋን ኮርስ ሂቦም ነይሮም። ኣብኡ እውን ተሳቲፈ። ንቻይና ክኸይድ መደብ ኣይነበረንን፣ ኣይግምቶን እየ እውን ነይረ። ደሓር ኣጋጣሚ እዛ ዕድል ነደይ ሓስ እያሱ ተዋሂባታ ማለት እዩ፣ ብመንገዲ ቻይና ኤምባሲ። ደሓር፣ ኣብዚ ዕድመ እዚ ኣነ ተማሂረስ እንታይ እሞ ከድምዕ? ጓለይ ግን ንእሽተይ እያ፣ እሳ ተተማህረት ንዓይ ይሕሸኒ ኢላ እታ ናታ ዕድል ንዓይ ሂባሃኒ ማለት እዩ። ሕጂ ምስቶም ቻይና ኤምባሲ ንገዛና ጸዊዓ፣ ነቲ ናተይ ስእልታተይ ኣሪኣቶም፣ ኣላልያቶም። ንሶም እውን ገሪምዎም፣ "ዋ፣ ሓቅኺ ኢኺ፣ እዚኣ ተተማህረት ይሓይሽ" ኢሎም፣ ንዓይ ስኮላርሺፕ ሂቦምኒ ማለት እዩ፣ ቻይና ኤምባሲ። ብድሕሪኡ እውን ኦሬዲ ምስቲ ስእልታት ናተይ ተላልዮም ስለ ዝጸንሑ፣ ናይ ምሕዝነት ቻይና ኤርትራ ናይ 10ይ ዓመት ቴምብር ዲዛይን ክገብራ ንዓይ ዕድል ሂቦም። ኖ፣ ኣክቹዋሊ ውድድር እዩ ነይሩ መስለኒ። ውድድር፣ ኣብኡ ተሳቲፈ። እታ ዲዛይን ኣነ ገይረያ ማለት እዩ። ቴምብር። ኣብቲ ውድድር እሞ ከመይ ኮይና እታ ቴምብር? ኣይዝክሮን እየ። ግን፣ ኖ፣ ኖ፣ እቲ ቴምብር ደረጃ። ተሓቲማስ፣ ኣብ በቂዓ ማለት በቂዓ፣ እዩ። እወ። ሕራይ። ኣብ ቻይና ምስ ከድኪ እንታይ ነይሩ እቲ ብድሆታት? ኣብ ምንታይ ኣቲኺ? እንታይ ተማሂርኪ? መማህርትኺ መን ነይሮም? እንታይ ርእይቶታት ነይሩኪ? ከመይ ጌርኪ በዲህክዮ? ኩሉ እዚ ግለጽልና፣ ኣዘንትውልና። ኦኬ፣ ቻይና ዕድል ረኺበ ንቻይና ክኸይድ ምስ መደብኩ ቀሊል እየ ወሲደዮ ነይረ ኣነ። ኣብ ቻይና ምስ ኣተኹ ግን፣ ከቢድ እዩ ነይሩ። ምኽንያቱ ሓደ ካብኡ፣ ናይ ቋንቋ ጸገም ነይሩኒ። ኢንግሊሽ እውን ጽቡቕ ኣይክእልን እየ፣ ኣይዛረብን እየ ነይረ። ቻይኒዝ እውን ኣይዛረብን እየ። ዳሕራይ ኣብ ቻይና ምስ ከድኩ ናይ 10 ወርሒ ቻይኒዝ ኮርስ ጀሚረ ማለት እዩ። ድሓር እቲ ኮርስ ኣነ ብዙሕ ክርድኣኒ ይከኣለኒ። ሕጂ ንኣብነት እቲ መጽሓፍ ኣብ ናይ ቋንቋ ቻይና ብቻይኒዝ ተጻሒፉ፣ ናቱ ትርጉም ከኣ ብኢንግሊሽ ነይሩ። ሕጂ እዚ ክልቲኡ ቋንቋ ንዓይ ቀሊል ኣይነበረን። ሕጂ ሓደ እቲ ከቢድ ዝነበረ ንዓይ እዚ እዩ ነይሩ ማለት እዩ። ሕጂ ግዜ ወሲዱለይ ቋንቋ ከጽንዕ፣ ኢንግሊሽን ቻይኒዝን ብሓንሳእ ተማሂረዮ ማለት እዩ። ድሓር ኣብ ኣርት፣ ናብቲ ኣርት ስኩል ምስ ገዓዝና፣ እቲ ቤት ትምህርቲ ጁንጎ ሜይሹሹያን ይበሃል፣ ቻይና ስኩል ኦፍ ፋይን ኣርትስ። ኣብ ቻይና ጥራሕ ዘይኮነ፣ ኣብ ሙሉእ ኤሽያ ዝዓበየ ናይ ኣርት ዩኒቨርሲቲ እዩ። ሕጂ ኣብኡ ዝኣትዉ ቻይናውያን ብክንደይ መሰናኽል እዮም ኣብኡ ዝኣትዉ፣ ክንደይ ፈተናታት ይሓልፉ። እቶም ዝበለጹ ዝበለጹ ኣብ ሙሉእ ቻይና ኣብቲ ቤት ትምህርቲ ይኣትዉ ማለት እዩ። ብዙሕ ፈተናታት ይሓልፉ እዮም። ኣነ ግን ከም ዝሓለፍክዎ ፈተና ኣይነበረን። ስኮላርሽፕ፣ ዕድለኛ ኮይነ ስኮላርሽፕ ረኺበ ኣብዛ ቤት ትምህርቲ እዚኣ ኣትየ ማለት እዩ። ሕጂ እሶም እቶም ቻይናውያን እዚኣ ኣፍሪቃዊት ሲ ካበይ ደኣክል መፅያስ እንታይ ዓይነት ዓባይ ኣርቲስት እያ ማለት እዩ ኢሎም ሓስቡ ኣለዉ። ሕጂ ክላስ ተጀሚሩ፣ ኣክቹዋሊ ሳን ኢንፎርሜሽን ሓንታ ቀዳመይቲ መዓልቲ ሓሊፋ ህኒ እያ ነይራ። ኣብታ ካልኣይቲ መዓልቲ ምስ ኣተኹ ድሮዊንግ ጀሚሮም ፀኒሖም ሞዴል እቶም ደቂ ክላሰይ። ሕጂ ናቶም ድሮዊንግ ምስ ረኣኽዎ ብጣዕሚ ሰንቢደ ኣነ። ኣብ ዝተጋጌብ ገለ ኣብ ካልእ ክላስ ኣትየ ኣለኹ ማለት እዩ ኢለ። ድሓር ኦፍኮርስ ክላሰይ እዩ ነይሩ። እቲ ናቶም ስእሊ በቃ ድጭበጥ ስእሊ እዩ። ብጣዕሚ ረቂቕ። ናይ ብሓቂ ክኢላታት እዮም። ዋ፣ ኣንዳ ኣብዚ እንታይ ይገብር ኣለኹ? እሶም ከዓ ንዓይ ስእሊ ክጅምር ይፅበዩኒ ኣለዉ። ምኽንያቱ ክርእዩ ናተይ ብቕዓት። ኣነ ክጅምር ሓፊረ ኣብ ቅድሚኦም። በቃ ገዲፈዮ ናብ መደቀሲ ተመሊሰ። ድሓር ኣብቲ ሎቢ ኣብኡ ካልኦት ክልተ ምሳይ ካብቲ ናይ ላንጉጅ ቤት ትምህርቲ ድመፁ ረኺበ ማለት እዩ። ሓደ ወዲ ቦዝኒያ እዩ፣ ሓንቲ ከዓ ጓል ስሪላንካ። ክልቲኦም ከዓኒ በቃ ከምዚ ኢሎም ፀኒሖም። እንታይ ደኣኒ ሓዚንኩም ትመስሉ ኢለዮም። እዋ ሓዚንና እንዲና ዘለና። ኣብቲ ናህና ክላስ ዘለውስ ተትርእዮም ማርታ እንታይ ዓይነት ክኢላታት እዮም፣ እንታይ ንገብር ኣለና ንሕና ኣብዚ ምስዚኦም ኢሎምኒ። ኣነስ ከምኡ እንደ ደኣ ኮይነ ገዲፈ መፅአ ዘለኹ፣ እንታይ ደኣ ክንገብር ኢና? በቃ ደሓን እንታይ እሞ ክንምሃር መፂና ኣለና፣ ፈቲና ፀኒና ኣለና፣ ኣብዚ ንቁሩብ ዓመታት ክንሳተፍ ኣለና። ተመሊሰ ናብቲ ክላስ፣ እሶም እውን እሱ ሕጂ ናይ ዲዛይን እዩ ነይሩ፣ እሳ ናይ ኣነ ንሳ ናብ ኦይል ፔንቲንግ ነርና፣ ዳሕራይ ናብ ጆለሪ ሜኪንግ ቀይራ ማለት እዩ ንሳ። ከይደ ሽዑ ምስ ሰኣልኩ እቶም ደቂ ክላሰይ እንታይ ትገብሪ መፂኺ ኣብዚ ኢሎምኒ። እንታይ ዓይነት ፈተና ሓሊፍኪ? ከመይ ጌርኪ እዚ ዕድል ረኺብክዮ? በቃ ኣነ ዕድለኛ ኮይነ ኣብዚ ኣለኹ ኢለዮም። ድሓር እሶም ኣብቲ ናይ ሰዓታት ምፍዳስ ክኸውን ከሎ ይኸዱ። ኣነ ግን ኣብኡ እየ ደምስ ነይረ። ስጋዕ ፍርቂ ለይቲ፣ ስጋዕ ሰዓት 1፣ ኣጋጣሚ ኮይኑ እታ ክላሰይን እታ መደቀሲተይ ቢልዲንግ ፊት ንፊት እየን። ናይ 2 ደቂቕ ብእግረይ እያ። ኣብኡ ግን ኣብቲ ስቱድዮ ግን ክሰርሕ ሓድር ነይረ ማለት እዩ። ድሓር ድሕሪ ክንደይ ሓደ መማህርተይ ኣብቲ ካንሸሎ ናይ ቤት ትምህርቲ ረኺቡኒ፣ እዚ ድሓር ማለት እዩ፣ ድሕሪ ክንደይ ኣዋርሕ ማርታ ሽምኪ ርኢኽዮ ዶ ተጠቂዑ ኣሎ ኣብቲ ማዕጾ ኢሉኒ። ናይ ምንታይ ኢለዮ? ናይ ፕሮግረስ ኣዋርድ ወሲድኪ። ድሓር ብዙሕ ስለ ዝፀዓርኩ ሽልማት ሂቦምኒ፣ ኣርኪበዮም። ብክንደይ ፈተና ሓሊፎም ዩኒቨርሲቲ ክትኣቱስ ፍሉጥ እዩ። ንስኺ ከዓ ድሓር ፅቡቕ ኣንፈት ወላ እንተነበረኪ፣ እቲ ደረጃ እቲ ኣይበፃሕክዮን። ተስፋ ከይቆረፅኪ ክሳዕ ኣወርድ ምስላም ግን ናይ ብሓቂ ዘደንቕ እዩ። ኣብኡ ሕጂ ቅብኣታት ብዙሕ ኣፍሪኺ ዶ? ኣብ ቻይና ዕዳጋ ክትረኽብሉ ዶ? ኣብ ቻይና ብዙሕ ቅብኣታት ኣፍርየ፣ ቀንዲ ኣብ ቤት ትምህርቲ ከለኹ ማለት እዩ። ዕዳጋ ቀሊል ነገር ኣይኮነን። ከም ሓደ ኣርቲስት ስእልኻ ክሸይጥ ተኮይንካ ክንዲ ምንታይ ፅቡቕ ስእሊ ኣይኮነን ድውስን፣ ተፈላጥነት ክህልወካ ኣለዎ። ብፍላይ ኣብ ቻይና ብዙሕ ውድድር ኣሎ፣ ብዙሓት ብዙሓት ሰኣልቲ ኣለዉ። ሕጂ ምስኦም ተወዳዲርካ ዕዳጋ ክትረክብ ቀሊል ነገር ኣይኮነን። ግን እወ ብዝከኣለኒ ቁሩብ ሸይጠ እየ። እወ። ከመይ እዩ ህዝቢ ቻይና ኣብ ቅብኣ ዘለዎ ኣረኣእያ? ከመይ ትገልጽዮ? እቶም ካልኦት ከማኺ ሞያ ዘለዎም ኣርቲስት እስከ እንታይ ርእይቶ ህቡኺ? ቻይናውያን ብዙሕ ኦፕን ኣይኮኑን ነቲ ናይ ካልእ ሃገራት ኣርት። ናቶም ቻይኒዝ፣ ነቲ ናቶም ኣርት፣ ቻይኒዝ ኣርት ወይ ከዓ ጎኳ ይበሃል። ንዕኡ እዮም ቀንዲ ዝፈትዉ፣ ዘተኩሩ። እወ፣ ብዙሕ ርእይቶ ረክብ ነይረ። ምክንያቱ ናተይ ቅብኣታት ብዙሕ ሕብሪ በዝሖ፣ ሕብሪ የብዝሕ፣ ሕብሪ ፈቱ እየ። እስኺ ሕብሪ ተብዝሒ ኢኺ፣ ጽቡቕ እዚ ናትኪ ሕብሪ ገለ ብሉኒ፣ ወይ ናትኪ ቅብኣ ጽቡቕ ብሉኒ። ገሊኦም ከዓ ሕብሪ በዚሕዎ ከዓ ብሉኒ። ሕጂ ቻይናውያን ሞር ናብቲ ናቶም ቻይኒዝ ኣርት ናብኡ እዮም ዘተኩሩ። ምናልባት ኣብ መጻኢ ክስታይ ይኾኑ ይኾኑ፣ ኦፐን ይኾኑ ይኾኑ ንካልእ ኣርት። ራይት። ኣብዚ ናይ ሎሚ ምምጻእኪ ካልእ ፍልይ ዝበለ ጥበብ ሒዝኪ ኢኺ መጺኺ። ቆጽሊ ኣብ ካንቫስ ኣዳሊኺ ኣብኡ ዝግበር ስእሊ። ሕጂ እንታይ ዓይነት ቆጽሊ እዩ? ኣብ ምንታይ ይርከብ? ኣብ ማይ እዩ ዝበቁል ኢልኪ። ሕጂ ሓምቢስኪ ዲኺ ተውጽእዮ? ብጀላቡ ዲኻ ትኸይድ? ኣበይ ኢኺ ተማሂርክዮ? ከመይ ጌርኪ ኣንቂጽኪ ኢኺ ትገብርዮ? ክልተ ቀባእቲ ይሰርሕዎ ኣለዉ። እሱ ከም ኣብነት ክኾነና ዘቕረብክዮ እዩ። ሕራይ። እወ፣ እዛ ኣብ ቻይና ሓንቲ ናይ ኣርት ወርክሾፕ ኣላትኒ፣ ሲፕ ኤንድ ዲፕ ትብል። ኣብታ ወርክሾፕ ኣብ ሎቱስ ቆጽሊ ዝተዳለወ ካንቫስ ኣብኡ ንስእል ማለት እዩ። እዚ ቆጽሊ እዚ ሎቱስ ዝበሃል ኣብ ማይ ይበቁል፣ መብዛሕትኡ እዋን ኣብ ኤሽያ ሃገራት ይርከብ። ማይ ስለ ዝፈቱ፣ ኣብ ግዜ ቁሪ እውን የለን፣ ኣብ ሳመር እዩ ዝበቁል ማለት እዩ። ሕጂ ካብ ሓረስቶት ኣለዉ ከምኡ ጥራሕ ደብቁሉ፣ ምክንያቱ እቲ ሱር ናቱ ይብላዕ እዩ ኣብ ቻይና። እቲ ቆጽሊ እውን ሩዝ ብኡ ጠቕሊሎም የብስሉ እቲ ቆጽሊ። ሕጂ ግራት ኣሎ። ሕጂ ካብቲ ግራት ከይደ ነቲ ቆጽሊ ይገዝኦ። ደሓር ን7 መዓልታት ሰሙን ትሪት ትገብሮ ማለት እዩ። ኬሚካል ኣለዎ ገለ። ሕጂ ኖርማሊ እቲ ዝኾነ ቆጽሊ ምስ ነቐጸ ይሰባበር እዩ። እዚ ቆጽሊ ግን ናብ ጨርቂ እዩ ዝቕየር። ሕጂ ከምኡ ንክኸውን ብዙሕ ፕሮሰስ ኣለዎ፣ ብዙሕ ትሪት ትገብሮ ማለት እዩ። ደሓር ብኮላ ገይረ ኣብ ካንቫስ ይጥቅዖ። ደሓር ቀሊል እዩ ነተን ቆጽሊ ጥራሕ ንክትለኽየን ማለት እዩ። ሕጂ እቲ ዝሓልፎ ፕሮሰስ እንተሓተትናኪ፣ ንሕና እውን ዘይክንርድኦ ንኽእል፣ እቲ ቆጽሊ እውን ኣብ ከባቢና ምናልባት ተምጺኽልና ንዘርኦ ንኸውን። ኣብ ከባቢና ስለ ዘይርከብ፣ ስለ ዘይንጥቀመሉ፣ እሱ ኣይክንኣትዎን ኢና። ሕራይ፣ ኣብዚ ዝገበርክዮ ኤግዚቢሽን ነይሩ። እንታይ ርእይቶ ረኺብክሉ? ዝሰኣልናዮ እውን ኣሎ። ሰባት፣ ኩሉ ሰብ ዝመጸ ዕዱም ከም ዝስእል ትገብሪ ነይርኪ። እስኪ ብኸመይ ተቐቢሎሞ ኣብዚ ዝገበርክዮ፣ ኣብዚ ሃገር ዝገበርክዮ ኤግዚቢሽን ብዛዕባኡ? ሕራይ፣ እዚ ወርክሾፕ እዚ ንኩሉ ዲዛይን ዝኾነ እዩ፣ ንስእሊ ዝኽእል፣ ቅብኣ ዝኽእል ዘይክእልን ዝኾነ ሰብ ክሳተፎ ዝኽእል እዩ። ዓበይቲ ይኹን ወላ ቆልዑት፣ ምክንያቱ እቲ ቴክኒክ እታ ቀንድስ ሕብሪ፣ ዝደለኻዮ ሕብሪ መሪጽካ ወይ ሕብሪ ምውህሃድ ኣብኣ ጥራሕ እምበር ወላ ሓደ ትሕንጽጾ ነገር የለን። ነተን ቆጽሊ እተን ሕንጻጽ ጥራሕ ኢኻ ትኽተል። ካብታ ሓንቲ ቆጽሊ ናብታ ሓንቲ ከይትሰግር ጥራሕ ኢኻ ክትጥንቀቕ ዘለካ እምበር፣ ዝኾነ ሰብ ክገብሮ ዝኽእል እዩ። ሕጂ ኣብ መጀመርያ ክዕድሞም ከለኹ፣ ንሕና ደኣ ደይ ንኽእል ስኢልና፣ ከመይ ገይረ እሞ ኣነ ደኣ ክሳተፍ ይብሉኻ። ደሓን ምጹ ጥራሕ ረእይዎ እሞ ክትፈትውዎ ኢኹም ይብሎም። መጺኦም ምስ ሰኣልዎ ብጣዕሚ ተሓጒሶም፣ ዋላ ገሊኦም ክደግሙ ደልዮም፣ ክምለሱ ደልዮም ካልኣይቲ ካንቫስ ክስእሉ። ስእሊ ሒዝክዮ ዝመጻኹን ብጣዕሚ መሳጢ እዩ። ብጣዕሚ ጽቡቕ ስእሊ። ሕብሪ ምስ ተዋህበ እውን እንድዒ እስኺ በዓል መን ሕብሪ ሂቦሞ ኣይንፈልጥን። ናይ ብሓቂ ንፉዓት ኣርቲስት ዝለኸይዎ ይመስል። ዝገረመኒ ማርታ፣ ሆስቴስ ከኣ ነይርኪ። ከመይ ኢልኪ ኢኺ ሆስቴስ ኮንኪ? ኣበየነይቲ ኤርላይንስ፣ ብምንታይ ቋንቋ? ካብ ሞያኺ ተኣሊኺ ኣብ ሆስቴስ ክትሰርሒ ሆስቴስ ክትኮኒ ስለምንታይ መሪፅክዮ? ካብ ሞያኺ ኸ ኣየዘንበለክን ዶ? እወ፣ ሆስቴስ እውን ነይረ። እሱ እውን መደበይ ኣይነበረን። ብሰንኪ ሓንቲ መሓዛይ ኣትዮ ማለት እዩ። ምስ ሃይናን ኤርላይንስ ትበሃል ናይ ቻይኒዝ ካምፓኒ እያ ዝሰርሕ ነይረ። ንዓይ ፅቡቕ እዩ ነይሩ። የድክም እዩ፣ ግን ዓዲ ዓዲ ክርኢ ክኢለ። ንኣብነት ኣብ ቻይና ገፊሕ እዩ። ቻይና ዓባይ እያ፣ ብጣዕሚ ዓባይ እያ። ሕጂ ኣብ ሓደ ፕሮቪንስ ናይ ቻይና ተቐሚጥካስ ክልተ ሰለስተ ፕሮቪንስ በፂሐ ርኤ ክትብል ቀሊል ነገር ኣይኮነን። ኣነ ግን ብሰንኪ እዛ ዕድል እዚኣ ዳርጋ ምልእቲ ቻይናስ በፂሐዮ ክብል እኽእል። ከምኡ እውን ካብ ቻይና ወፃኢ እውን ኣብ ካልእ ሃገራት እውን ተዛዊረ። እዚ ንዓይ ፅቡቕ ዕድል ነይሩ። ብዙሕ ቦታታት ክርኢ ከለኹ፣ ዝተፈላለየ ሰባት ክርኢ ከለኹ፣ ዋላ ኣብ ነፋሪት ከማን ምስ ዝተፈላለዩ ሰባት ክራኸብ ከለኹ፣ ንዓይ ካልእ ሓደ ዓይነት ትምህርቲ፣ ካልእ ዓይነት ፍሉይ ዓይነት ትምህርቲ እዩ ነይሩ። እወ፣ ፍሉይ ተመክሮ እዩ። ተመክሮ እዩ ነይሩ። እወ። እንታይ ይብሉኺ ኸ? ቻይናዊት ዶ ትመስልዮ? ሓደ ሓደ ግዜ ቻይናዊት ትመስሎም፣ ሲንጃን ዲ ክብሉኒ። ሲንጃን ዝበሃሉ ዓሌት ኣለዉ ኣብ ቻይና። ኣስላም እዮም። እቶም ቁርብተይ ካብቶም ቻይናውያን ፍልይ ዝበለ መልክዕ ኣለዎም። ገሊኦም ከዓ ኣፍሪቃዊት እየ ክብሎም ከለኹ፣ "ኖ፣ ኖ፣ እስኺ ኣፍሪቃዊት ኣይኮንክን" ይብሉኒ ነይሮም። እወ። ኣፍሪቃውያን ፅቡቓት ምዃንና ሳይኣምኑልናን ማለት ነይሩ። I don't know. ሕራይ፣ እስኪ በቲ ቋንቋ ቻይኒዝ ነዞም መፂኦም ዘለዉ ኣጋይሽ ሎሚ ምምፃእኩም ብጣዕሚ፣ ከመይ ሓዲርኩም? እንኳዕ ደሓን መጻእኩም። ሎሚ ምምጻእኩም ብጣዕሚ የመስግነኩም እስከ በሊ በቲ ቋንቋ። Okay. 早上好。你好。 ደሓን ናቶም መልሲ ኣይትድለዮ። ኩሉ 欢迎你们今天来，谢谢你们。 ቁሩብተይ ነርቨስ ኮይነ። እዋ። ደሓን ክንሰምዓኪ ደሊና ኢና እምበር፣ ክንደይ ሰሪሕኪ ኣብ ሆስቴስ? 4 ዓመት። ቀሊል ኣይኮነን፣ ብዙሕ እዩ። እዋ፣ 4 ዓመት እሞ ቀሊል ዓጊብኪ ዶ? ዕላማኺ ወቂዕኪ ዶ? ርኢኺ ዶ ብዙሕ ቦታታት? ብዙሕ ቦታታት ርኤ። ዓንተወይ ዝሓተትክኒ ሕቶ ኣይመለስኩልክን። ሆስቴስ እንዳሰራሕኪ ከለኺ ሲ ካብቲ ኣርት እወ፣ እሞ ንሳ እንዲ ሕጂ ክመጽእ። እወ። ኣርት፣ እወ። ኣብቲ ናይ ዕረፍቲ ግዜይ ስእል ነይረ። ኣይተፈለኽዎን ነቲ ኣርት። ኣብኡ እንዳሰራሕኩ ከለኹ ከማን ኤግዚቢሽን ኣርኤ እፈልጥ እየ። ግዜስ ነይሩኩም ማለት እዩ። እዋ፣ ብጀካ ኣመጋግባና ማለት እዩ። ካልእ፣ ስለዚ ዳርጋ ኣብ ባህለይ ኣብ ሃገረይ ዝቕመጥ ዘለኹ እዩ ንዓይ ኮይኑ ዝስማዓኒ። እቲ መግቢ ናይ ኤርትራ ግን ኣይትረኽብዮን ኢኺ። እቲ መግቢ ናይ ኤርትራ ባዕለይ ዝሰርሖ ኣብ ገዛ፣ በቃ ኣብ ደገ ይረኽቦን እየ። እዋ። ሽሮ በርበረ ከዓ ካብዚ ኣሎ። በቃ ካብዚኣ ተሰኪምካ ምኻድ እያ። ሕራይ ተመሪዕኺ ወሊድኪ ኣለኺ ሓደ ቆልዓ። ትግርኛ ክምልስ ክዛረብ ከዓ ሰሚዐዮ። ከመይ ኢሉ እዩ ከምኡ ኮይኑ እስኪ ግለፅለይ። እወ፣ ኣብ ገዛ ብትግርኛ ይዛረቦ እየ። ሕጂ ዋላ ብዙሕ እንተዘይኮነ ፅቡቕ ሰሚዕ እዩ። ኣብቲ ምምላስ ኣለዎ ቁርብተይ ፀገም፣ ግን ዝበልካዮ ኩሉ ሰሚዕ እዩ። ሕጂ ኣነ ቀፃሊ ብትግርኛ ዝዛረቦ እየ። ብጣዕሚ ክመፅእ ከሎስ፣ ኤርትራዊት ምዃና ኣዲኡ እዋ። ክርስዕ የብሉን። ፅቡቕ። እዋ። ካልእ ሞያ እውን ኣጥሪኺ ኣለኺ። ታቱ። እስኪ ከመይ ኢልኪ መሪፅክዮ? ኣበይ ተማሂርኪ? ክንደይ ዝኸውን? እንታይ እንታይ ከ ኣፍሪኽሉ? እወ፣ ሕጂ ንሓደ ዓመት ዝኸውን ናይ ታቱ ኮርስ ወሲደ። ታቱ ኩሉ ግዜ ፍተወኒ ነይሩ፣ ዋላ ንዓይ ኣይሃልወኒ እምበር፣ ኣነ ከም ታቱ ኣርቲስት ኮይነ ክሰርሕ ኩሉ ግዜ ድሌተይ እዩ ነይሩ። ካብ ተምሃር ዳርጋ ቅድሚ ዓመት ክኸውን ከም ፕሮፌሽናል ታቱ ኣርቲስት ኮይነ ክሰርሕ ጀሚረ። እቲ መሳርሒ ሒዝክዮ መጺእኺ ዶ ኣለኺ? ኖ፣ ናብዚ ኣይምጻኽዎን። ዋይ፣ ኤርትራ ምሰኣልክልና እንዲኺ። ምሰኣልኩልኪ ነይረ፣ በቃ ካልእ መዓልቲ። ተወዳዳሪት ዶ ብታቱ ኸ? ተወዳዳሪት ኣለኹ ትብሊ ዶ? ስራሓትኪ ጠለብ ይረክብ ዶ? ማርታ፣ ዓበይቲ ኣርቲስትስ እዮም ኢኺልክዮም። ተወዳዲርኪ ረኪብክዮም፣ ድሮ ትምህርቲ እናወሰድኪ ከማን ኣዋርድ ረኺብኪ። ሕራይ፣ ተወዳዳሪት ኣለኺ ዶ ብኹልንትናኺ በዚ ታቱ ኸ? ብታቱ ገና ተወዳዳሪት ኣለኹ ክብል ኣይክእልን እየ፣ ጀማሪት እየ ዘለኹ። ምክንያቱ ዓበይቲ ታቱ ኣርቲስት ኣለዉ። ድሕሪ ቁሩብ ዓመታት ምናልባት ተወዳዳሪት እየ ክብለኪ እየ። ሕጂ ግን ኣብ ምጅማር እየ ዘለኹ። እወ፣ እዛ ኣቕሪብክያ ዘለኺ ናይ ከልቢ ኣርት ኣብ ሕቖኣ እያ መስለኒ። ከመይ እያ ከልቢ ኣብ ሕቖኣ መሪጻ? እንታይ እዩ እቲ ዛንታ እዚ? ሕጂ እዚኣ ጎረቤተይ እንድያ፣ እቲ ከልቢ ናታ እዩ። ሕጂ ታቱ መዓስ እየ ጀሚረ ገለ ኣይትፈልጥን እያ። በቃ ታቱ ኣብ ትምህርቲ እየ ነይረ ሽዑ። ግን ንሳ ንስራሕ ድኸይድ ዘለኹ መስላ ነይሩ። ታቱ ገብር ኣለኹ ምስ በልኳ፣ ከምዚ ኦረዲ ታቱ ኣርቲስት ገለ ገይራ እያ ወሲዳትኒ። ደሓር ምስ ወዳእኩ እታ መምህረይ ሕጂ ታቱ ክትገብሪ ትኽእሊ ኢኺ ኢላትኒ። ደሓር እሳ ሕጂ ከልቢ ናተይ ክትገብርለይ ኢኺ ታቱ ትብለኒ ነይራ ምሽ? ንዓኣ በሊ ሕጂ ኣብ ዝጠዓመኪ እዋን ታቱ ተዳልየ ኣለኹ ክገብረልኪ ክእል እየ ኢለያ። ደሓር እዛ ከልቢ ታቱ ናይ መጀመርያ እዋን ዝገበርኳ ታቱ እያ። ብኣ እየ ጀሚረ። ከልባ፣ እወ። ከልባ ሕጂ እሳ ስኢላታ? ኣይትፈልጥን እያ ነይራ። ደሓር ብሰለስተ ግዜ ወዲእናያ። ሰልዲ ክትከፍለኒ ከላ፣ ባይ ዘ ወይ ናይ መጀመርያ ስኪን ካንቫስ ናተይ ኢኺ፣ ናይ መጀመርያ ኢኺ ኔርኪ ምስ በልኳ ሰንቢዳ። ስለዚ ልክዕ ኣምጺኽዮ ኢላስ ተሓጒሳ ማለት እዩ። እወ፣ ተሓጒሰ። እዋይ፣ ንፈትወን ኣኽላባት ዓረብ ኣለዋና እንድየን ደኣ። በቃ ተዳለዉ ጥራሕ። ኣብዚ ሕብረተሰብ ከምኡ ዓይነት ክስታይ ቅቡል ስለ ዘይኮነ፣ ማና ከልባ ኣብ ዝባና ተሳኢላ፣ እታ ዝበልኩኺ ማፕ ክትገብረልና ግን ደሓን ኣብ ካልእ ምምጻእኪ። ጸገም የለን። ሕራይ፣ እንታይ ኣሎ ክትብልዮ ትደልዪ? እስከ ዕድል ክበኪ። ቅድሚ ነዞም ዕዱማት ኣርቲስትስ ብዛዕባኺ ዘለዎም ሓሳባት ወይ ክሓቱኺ ዝደልዩ ርእይቶታት ቅድሚ ምሕታትና፣ እንታይ ኣሎ ክትብልዮ ትደልዪ?